ዝነበረ ኣብ ዝሓለፈ ቅንያት ሓያል ዝኾነ ኣብ ተፈታውቶም ሽዑ ከይተረፈ ይወርድ ነይሩ። በዓል ወልደ ወንበረ ክገልጾም ኣይክእልን። ብዙሕ ንሕብረተሰብ ኣቐንጭል ኣቢሎም ማሕረምቲ ንርኢ ነርና ማለት እዩ። እቲ ማሕረምቲ ኣነ ንነብሰይ ውሕስነት ዘይብሉ፣ ንናበይ እውን ውሕስነት ዘይብሉ ቃልሲ ክቃለስ ይኽእል እዩ። ከም ነጠብቲ ኣሜላ ከም ፖለቲከኛታት እዚ ዓይነት ዘረባ ዝዛረቡ ከለዉ ነቲ ተጸጊዑ ዝሰምዕ ዘሎ ሕብረተሰብስ ከምዚ ስለ ዝኾነ ወይ ከምዚ ኣይኮነን ዝብል ካብ ሃገራዊ ፖለቲከኛታት ፓርትታት ግብረ መልሲ ክምለስ ኣይክእል። ከም ቅቡል ተወሲዱስ ሕመቕ ናይቲ ሕብረተሰብ ከም ዘሎ ወይ ይውሰድ ኮይኑ ይስምዓኒ ማለት እዩ። Thank you። የቐንየልና። ግን እታ ነገር ዓጽየያ ነይረ። ለበዋይ ሕቶ ኣይኮንኩን ዝሓወይ፣ ግን መደብ ሕቶ ኣይኮንኩን ዝሓወይ፣ ግን መደብ ዝኾነ ነገር ሰላም ክቡራት ተኸታተልቲ ዮና ቲቪ ዘለኹም ኣብ ሰላም ክቡራት ተኸታተልቲ ዮና ቲቪ ዘለኹም ኣብ ካልጋሪ ኮይኑ ካናዳ ሓደ ሓደ ሰባት ክሓቱ ዝደልዩ ኣብ ገዛ ሰሚናር ንሓመዱ ማለት እዩ። ሓውና በየነ ገብረእግዚኣብሔር ውፉይ ኣብዚ ዘሎ ምሳና። ክንሕድራ ኢና፣ ክንነግር ኢና፣ ክንነግር ኢና ብኩሉ ነገር ኢና። ስልክኻ ሽምካን ክትበኒ ኢኻ፣ ክንምልሳ ኢና። ብኻልእ ወገን ለበዋ እያ። ሕጂ ለበዋ ኢና ወዲእና ኣለና። ለበዋ ዘለዎ እምበር ሕቶ ወዲእና ኣለና። ምኽንያቱ ናብ ካልእ መደባት ኣለና። ነዚ ሰብ ሒዝና ኣይንሓድርን ኢና። ግዜ ዘይብልና ኮይኑ እዩ። ኣይትሓዙልና። ከምዚ ምምዕራግና፣ ከምዚ ምእካብና ተንፈልጥ ነይርናሲ ንግሆ ምጅማር እዩ ነይሩ። ሰናይ ዳስ እዩ ነይሩ። ግን ኣይሓገዘናን ግዜ። ዳኒ። ኦኬ፣ ፈለማ ከምዚ ኢልና ንፍራይ ብጣዕሚ ደስ ይብለኒ። ወላ ካብ ስድራ ይኹን ትግራይ ዘይኮነ፣ ኣብ ዓድና ከይኩን ድማ በዓል ተስፋይ ማለት እዩ። ሶ፣ ሕቶ ናተይ፣ ለበዋ ኢላ ነይራ፣ ሕጊ ክሰብር እየ ዓንተ ፍቓድ ሓቲተዮ ስለ ዝነበርኩ፣ መወዳእታ ክሓታ ይብሉ። ንቀዳመይቲ ሕቶይ ንማህደረ እያ። እቲ ማህደረ ኣብ ካናዳ ዘሎ ናይ ብርጌድ ንሓመዱ ምሕደራ ኣብ ዩሮፕ ዘሎ ፍልልይ ኣለዎ። ምኽንያቱ ኣብ ዩሮፕ ዘሎ ሰንትራላይዝድ ክኸውን እንከሎ ኣብ ካናዳ ዘሎ ድማ ዲሰንትራላይዝድ እዩ። ስለዚ ንምንታይ እዩ ዲሰንትራላይዝድ ኣብ ካናዳ ጥራሕ ክግበር ተደልዩ? ስለዚ ንሳ መብርሂ ክትህበና ይደሊ እየ ማለት እዩ። ንመምህር በየነ ድማ ካልኣይቲ ሕቶይ ንመምህር እያ። መምህር ዓንተቦ ብዛዕባ ፖለቲካዊ ባህልን ተዛሪቡ ነይሩ። ኣብ ኣልጅባ ቢሉ ድማ ብዛዕባ መሪሕነት ተዛሪቡ ነይሩ። ኣብ ደንበ ተቃውሞ ወለ ድማ ንሕና ዘምጻእና ፖለቲካዊ ባህሊ ዓንተቦ ዝጠቐስካየን መራሕቲ ካብ ስልጣኖም ክለቁ ይሽገሩ እዮም። ስለዚ ንዕኡ ድማ ክንጸርጎሉ ኣለና ኢልካ። ስለዚ ናትካ ደስ ዝበለኒ ነገር ኣላ። ካብ ብሩህ ነጻ መሪሕነት ጌርካ ክትለቅቕ ከለኻ እንታይ ዓይነት ስምዒት ተሰሚዑካ? ቢኮዝ ዝተለምደ ኣይኮነን። እሳ ሓንቲ። ካልኣይ ከ ነቲ ንስኻ ዝገበርካዮ ካልኦት ሰባት ክገብርዎ እንታይ ርእይቶ ኣለካ? የቐንየለይ። ጽቡቓት ነይረን እተን ሕቶ፣ ደስ ክብላኻ፣ ግን ግዜ ንኹሉ እዚኣ ንተኽላ የብላ ንተስፋ የብላ። ክትምልሱ ትኽእሉ ኢኹም። እዋ፣ ግዜ የብለይ እሞ ኣነ። እንዳ ፈቒድኩም ከመይ? ምስ ሰብኣይ ባዕሉ ኾነ። ስልጣንካ፣ እሱ ብስልጣን፣ ማለት ስልጣን። ኣነ ለበዋ እየ ተዛኒየ ማይ እንዳሰተኹ ሰምዕ ኣለኹ። ሕቶኻ መጽእ ኣሎ። ሕራይ በል፣ ኪደና እዩ። ጽቡቕ እዩ ምርድዳእ። ዕድል ኣሎ ተኾይኑ ክትወጽእ እየ ሕተቱ። ድሕሪ ዕድል ኣሎ፣ ግዜ ኣለኩም ድሕሪ ኮይኑ። ኖ፣ ኖ፣ ግዜ የብልናን። ግዜ ብጣዕሚ ሽልማታት ኣሎ ንቦም። ወሬኦም ንዓይ ሽብሽቡ። ምስጋናታት ኣሎ። ንህዝቢ ከዓ ፈሪሖም ዕድል ህብዎ። ኖ፣ ኖ፣ ምስጋናታት ከዓ ኣለና። እቲ ግዜ፣ ግዜ በቃ እሞ፣ ግዜ እንድሕር ኮይኑ ናይ መወዳእታ ግዜ ክንምልሰ ሽዑ ናብ ለበዋ ትኸይድ። በቃ፣ ሕራይ፣ ጽቡቕ። መሓል ከይትህቦ። እዚኣ መቕበሪትን እዚኣ መምሓሊትን። ቀደም እዩ ነይሩ ከምኡ መሓላ። የለን፣ ሕጂ ግን መሓላ የለን። ሳይን ተፈላለ። እሳ እያ። መሓላ ኣይሰርሕን እያ። ብቐደም ሕጊ ገለ መለታት ኣይትበል እዩ። ስነ ልቦና እዩ ዘለዎ። ስነ ልቦና ከዓ ምፍርራህ። ኦኬ፣ ሕራይ። ጽቡቕ። በሊዕና ዶ? ጽቡቕ። ተባራሪና ዶ? እቶም ደው ኢልና ዝነበርና ኮፍ ዶ ኢልና? እቶም ኮፍ ኢልና ዝነበርና ከ ደው ዶ ኢልና? ዝዓመፅኩም ካይትህሉ። ኦኬ። ዋላ እዚኣ ደው ክብል ይኽእል እያ፣ ንኸብየኩም ይኽእል እየ። ሕራይ፣ ኣጋጣሚ ለበዋ ምስ በለሲ ቢሮን ወረቐትን ኣይሓዝኩን ሕቶ ክፅሕፍ ኢለ። ናትካ ሽም ኣይሓዝክዋን ኣብርሃም። እታ ካልኣይቲ ዝሃብካያ እውን ኣይሓዝክዋን፣ ኣይተረድአትንን። ሓበን ሓጊዙኒ ኣሎ በዚኣ፣ ንሳ እንተኾይና ማለት እዩ። እታ ናይ ትግራይ ንሕና ዝወሰድናዮ ስጉምቲ ወይ ከዓ ህዝቢ ዝወሰዶ ስጉምቲ ከምዚ ምድንጋፅ በዚኣ ካልእ ድምፂ ኣላ። ኣነ ከዓ ተቆለይስ በቃ ስእሉ ካልእ ክሰማዕ የብለኒ። ኣረ፣ እቶም ህዝቢ ብኡ ዘለዉ ከምኡ ዓይነት ቆራፅነት የርእዩ ዶ ከማና? ወይ እቶም ምሳኻ ዝራኸቡስ ከምኡ ስምዒት ኣለዎም ዶ? ዝብል እያ መስለኒ። ሓቀይ ዶ? የስ። ያ፣ ጽቡቕ። ኩሉ ግዜ ፖለቲከኛታት እዮም ዝበኣሱ እኮ። መጀመርታ እሶም እዮም ዝጅምርዎ። ደሓር ንሶም ቦታ ገድፉልና ንዓና፣ ንሕና ንዋቃዕ። መጀመርታ እኮ እሶም እዮም ከም ጥዑይ ዝጅምሩ። ቴሌቪዥን ኣብ ገለ እሶም እዮም ዝጅምሩ። እታ ጎልጎል ግን ደሓር ንዓና እዮም ዝገድፍዋ። ንሕና ኢና ንዋዳእ ሽዑ። ሕጂ ንሕና እምቢ ክንብሎም ኣለና። ፖለቲከኛታት ምስ ተባኣሱ ዝበኣስ፣ ንሳቶም ምስ ተዓረቑ ዝዕረቕ ህዝቢ ክህሉ የብሉን። ክልብም ኣለዎ ማለት እዩ። ረብሓ ኣለኒ፣ ጥቕሚ ኣለኒ፣ በፍጹም ክብል ክኽእል ኣለዎ። ናይ ህዝቢ ወይ ከም ህዝቢ ስልጣን ስለ ዘይጠዓምና ኢና እምበር ሓይሊ ኣለዎ እኮ። ኣብዚ ናይ ፍራንስ ንእሽተይ ቪድዮ ይርኢ ነይረስ፣ እቶም ሓረስቶት ተቃውሞ ክገብሩሲ፣ እተን ኣባጊዕ ኩለን ሒዞመን ናብቲ ሃይወይ ወፂኦም። እተን ኣባጊዕ ኣሰሊፎመን። ርኢኹም ሕጂ በቃ ትሓልፍ መኪና የላ፣ ትሓልፍ ናይ ጽዕነት የላ፣ ትሓልፍ ኣውቶቡስ የላ። በጊዕ ከዓ ተኣለየ ኢልካ ትሰምዓካ። ሕጂ እንታይ ማለት እየ? እቲ ህዝቢ ዘለዎ ስልጣን ገዚፍ እዩ። ኣይተዋሃብናን ኣለና ስጋብ ሕጂ እምበር። ስለዚ ሕጂ ብርሃን፣ መሰረቱ ኣነ ምስ ከማይ ዝበሉ እየ ዝራኸብ ዘለኹ እስቲ። ምኽንያቱ ምስ ከማኻ ዝበለ ትራኸበሉ ምኽንያት ኣብ ሓሳብ ስለ ዝተሰማማዕካ፣ ናይ ኣረኣእያ ፍልልይ ስለ ዘይብልካ፣ ፕሮግራም ክተውፅእ፣ ብሓባር ሽግር ክትፈትሕ፣ ዘሎ ዝሓለፈ ገምጋም እውን፣ ዝሓለፈ ታሪኽ እውን ገምጊምካ ክትመሃረሉ ኢና ንራኸብ። እቶም ምሳይ ዝራኸቡ ከምኡ እዮም። እቶም ስልጣን ዘይብሎም ክኾኑ ይኽእሉ እዮም። ሕጂ ኣብ ታሕቲ ዘለዉ ተገዳስነት ዘለዎም ብዛዕባ እዚ ክልቲኡ ህዝብታት ግን ኣለዉ፣ ብዙሓት እዮም። ጽቡቕ ቃል ከይድና ምስኦም። ስልጣን ፍላይት ሞድ ግበር። ስልጣን ዘለዎ ኣካል ኣብኡ ክፈላለ ይኽእል እዩ። ኢንተረስት ናቱ ንሕና ዘይክነማልእ ንኽእል ኢና። ክሳብ ሕጂ ኣብኡ ስለ ዘይበጻሕና ማለት እዩ። ግን ንዕኡ እውን ንምዕዶ ኢና ነቲ ስልጣን ዘለዎ። ካብዚ ንሕና ንብሎ ዘለና ወጻኢ ርእይቶ የብልካን። ንስኹም ዝተባእስኩም ህዝቢ ይበኣስ እንድሕር ሃልዩ፣ ናይ ህዝቢ ውግንናኹም፣ ናይ ህዝቢ ሓላፍነትኩም ትዝንግዕዎ ኣለኹም ዝብል ማለት እዩ። ሕጂ ድዩ ክስማዕ ጽባሕ ብዘየገድስ እቲ ድምፂ ናትኩም። ኣብርሃም ሓወይ፣ ንሕና ዝገበርናዮ ብዛዕባ ህዝቢ ትግራይ ንነብስና ኢልና እምበር ካልእ ሰብ ከምኡ ክገብረልና ኢልና ኣይኮነን። ንባዕልና ኢና ገይርናዮ። ምኽንያቱ ህዝባዊ ውግንና ከነረጋግጽ ኢና ጌርና። ንኣብነት ኣነ ይዛረብ እየ ብዙሕ፣ ሰልጠነ ብዙሕ ነገር ይገብር እዩ። ሓደ ትግራዋይ ኣብ ወጻኢ ዘሎ እንድሕር መሊስሉ የቋርጽ እንድሕር ኮይኑ ኣምሳያ ገሊኡ እዩ ዝገብራ ነይሩ ማለት እዩ። ኣው ጽቡቕ እዩ፣ ዲፕሎማሲ ገለመለ ጽቡቕ እዩ ዝፍለጠልካ። ግን ድማ ኤክስቼንጅ ክኸውን ከዓ የብሉን ምስቲ ናትካ ውዕል። ሕጂ ንሕና ሓደ ፖለቲካዊ ቻርተርና ህዝባዊ ውግንነት ዘለዎ እዩ። ህዝቢ ምውፃዕ የብሉን። ዓለም ለኻዊ ሕግታት ክጠሓስ የብሉን። ኢንተርናሽናል ቦርደር ክጠሓስ የብሉን እዩ ዝብል። ንሕና ዝወገንና ቀዳማይ ብሰለስተ ነገር ኢና። ኢንተርናሽናል ኣሎ፣ ህዝባዊ ውግንናን ሕውነትን ኣሎ፣ እቲ ሻዕብያ ዝገበሮ ምጥሓስ ኣሎ። ሕጂ ሓደ እቲ ናይ ትግራይ ኩነታት እውን፣ ስነ ልቦና ስጋብ ሕጂ ተጎዲኡ እዩ ዘሎ። እቲ መሰረታዊ ጠለባት ወዲ ሰብ ዝበሃሉ ኣይበፅሐን ኣሎ። ማለት እቲ ድሮን፣ እቲ ጥይት ገለ እዩ ዘየለ እምበር፣ ነቲ ጥሜት ጽምኢ ገለስ ወፐናይዝ ገይሮም እዮም ከምዚ ኣጽዋር እዮም ዝጥቀምሉ ዘለዉ። ሕጂ እተን ዝሓለፈ 2 ዓመት ዝገበርናየን ሕጂ ካብ ነፍሲ ወከፍ ትግራዋይ ንጽበየን እንተሃሊና ግዜ ተጋጊና ኣለና ማለት እዩ። ምኽንያቱ እቲ ኩነታት ኣብቲ ዘለዎ እዩ ዘሎ። ዋላ ሓንቲ ዝተመሓየሸ ነገር ኣብ ትግራይ የለን። ኣነ ከም ዝሪኦ፣ ከም እቶም ዝረኽቦም ሰባት፣ ጥሜት ኣሎ፣ ጽምኢ ኣሎ፣ ሕፅረት መድሃኒት ኣሎ፣ ሻዕብያ እውን ካብቲ ከባቢ ወፀ፣ ብዙሕ ነገር እዩ ዘሎ። ግን እታ ዝበልካያ ኣገዳሲት ነገር፣ እቶም ፖለቲከኛታት ልቢ ይገብሩ፣ ልቢ ኣለዎም። እቶም ንስኻ ትረኽቦም ተማሂሮም ኣሎ እዚ ጉዳይ ዝብል መሰረታዊ ነገር እዩ። ንሱ ከዓ ንሕና ነማኽር፣ ንሳቶም እውን ርእይቶም ይህቡ። ካብ ውድባት ኣለዉ ንረኽቦም ዝቃወሙ ዘለዉ፣ ካብቲ ኣካላት መንግስቲ ንረኽቦም ኣለዉ። ግን ዋላ እቲ ፖለቲካ ኣብ ትግራይ እንተረኣኻዮ ሕጂ እውን ብዙሕ ነውፂ እዩ ዘለዎ። ኣብቲ ህዝቢ ጥራሕ ዘይኮነ ነውፂ ገይሩስ ኣብቲ ቢሮክራሲ እውን ነውፂ ገይሩ እዩ። ኣብቲ ፖለቲካ ናይ ትግራይ እውን ነውፂ ገይሩ እዩ። እቲ ሓይሊ ንሪኦ ዘለና ንኢትዮጵያ ይኹን ንትግራይ ከርግእ ኣይከኣለን። ስልጣን፣ ግዝያዊ ስልጣን ዋላ ዝበሃል፣ ግዝያዊ ፖለቲካ ዋላ ዝበሃል፣ ኣብዚ ኣለዉ ተጋሩ ልዕሊ ክትገልፅዎ ትኽእሉ ትኾኑ ግዜ ምስ ተረኸበ። ንዓይ ብዝረኣየኒ ግን ዝተፈትሐ ነገር የለን። ንዓና ክሓስቡልና እንተኾይኖም፣ ንዓና ሓሲቦም ብኣና ክዛረቡ እንድሕር ኮይኖም፣ ዝተፈናቐለ ብስልጣኖም ንገዝኡ ክመልስዎ ኣለዎ፣ ብስምምዕ ንገዝኡ ክመልስዎ ኣለዎ። እቲ ጥሜት ክፍታሕ ኣለዎ፣ እቲ ጽምኢ ክፍታሕ ኣለዎ፣ እቲ ሽግር ክፍታሕ ኣለዎ። ድሕሪኡ ብዛዕባ እቲ ኣብ ወፃኢ ዘሎ ነገራት ክዝረብ ይከኣል እዩ። ሓደ ሓደ ነገራት ኣብ ወፃኢ ነስተውዕለሉ ኣሎ እዩ። እቲ ብረት ድሮን ኣብ ላዕሊ ስለ ዘየለ፣ ሓደ ሓደ ተጋሩ ሽግር ዝተወደአ ዝመስሎም፣ ብጅምላ ንኤርትራውያን ምፍታው፣ ብጅምላ እውን ምጽላእ ኣሎ እዩ። ሓደ ሓደ ግን እዚ እውን ግዜኡ ዘይኣኸለ፣ እንደገና ንሕና እውን ናይ ስርዓት በደል፣ ናይ ስርዓት ገበን ከም ዝበጽሐ እምበር፣ ሓንቲ ምስኦም ንዛረባ፣ ሓንቲ ምስኦም ውዕል ንገብራ፣ እዘን ኣብ ትግራይ ዝተፈጸማ ስርዓት ሓላፍነት ዝወስደለን ከም ዝኾና፣ ንህዝብና ከም ዘይውክላ፣ ናትና ውክልና፣ ናትና ተልእኾ ከም ዘይብሉ፣ ተፈላሊና ክንረአ። ንኤርትራዊ ብጅምላ ክፈትውዎ ኣይንደልን፣ ንኤርትራዊ ብጅምላ ክጸልእዎ ከዓ ኣይንደልን። ተፈላሊና ኣለዎ። ዕርቂ እንተኾይኑ እውን መባእስቲ እዩ ዘለዎ እምበር፣ ንሕና እንታ ዝበልካዮ ባእሲ የብልና። እንድሕሪ ዕርቂ እውን ደልዮም ማለት እዩ። እንድሕሪ ክሲ ድዮም ዝኾነ ነገር ክገብሩ እንተደልዮም እውን፣ ነቲ ገበነኛ ናብ ክሲ ከቕርቦ ንሕና ሓገዝቶም ኢና። ቅድሚኡ ናትና እውን በዳሊ እዩ። ክሳብ ሕጂ እውን ንዓና ይብድለና ኣሎ። ስለዚ ንማኸሮም ሰባት ኣለዉ። ሓይሊ ይውሕደና እዩ፣ ስልጣን ይውሕደና እዩ፣ ግን መሰረት ነትሕዞ ኣለና ክብለካ እየ ዝደሊ። እታ ካልኣይቲ ዝበልካያ፣ ምናልባት እዚ ኣናውንሰር ከይከልኣኒ እምበር መብርሂ ተትወስኸለይ ጽቡቕ ነይሩ። ኣብ ሰልጠነ ድያ ኣብ ዮዲት ድያ ኣይተረድአትንን። ንባዕለይ ከዓ ስለ ዝዛረብ ንሳቶም እንዳተዛረቡ ኣይሰምዕን እየ። እሶም ኣብ ዮዲት ከለዉ ኣነ ፍናን እዩ። ከም ትብሎም ዘለኻ ሰባት ማለት እዩ። ንሳቶም ኣብ ካልእ እንዳሃለዉ ኣብ ከለ ክህሉ ይኽእል እዩ። ኣብታ ርድኢትካ ግን፣ ኣብርሃም ዝኾነ ማለት ዝኾነ ነገር ክግበር ከሎ መጀመርታ ናይ ህዝቢ ተራና ንዋፃእ። ንሕና ከም ህዝብስ ዓገብ ንብል ዲና? ዝረኣናዮ ነገር ንኹንን ዲና? ኣብርሃም ፖለቲከኛ ኦነስት ቁኑዕ ትጽበዮ እንተሃሊኻ ዓው ኢሉ ክዛረበልካ ጌጋ እዩ። ኣይፍለጥን ዝህልዎ ረብሓታት ማለት እዩ። ወይ ድማ ቴክኒክ ክገብራ፣ ውሽጢ ክገብራ፣ ስልቲ ክጥቀም ዝፈልጦ ነገር የለን። ህዝቢ ግን ክዛረብ ኣለዎ። ድሕሪ መጥቃዕቲ ናይ ሓደ ሕብረተሰብ፣ ከምቲ ዝበልካዮ መጥቃዕቲ ናይ ሓደ ኣውራጃ፣ ናይ ሓደ ሃይማኖት፣ ናይ ሓደ ዓሌት እንተሃልዩ፣ ካብ ሓደ ውድብ ኣይትጸበዮ። ካብ ሓደ ውልቀ ሰብ ኣይትጸበዮ። ካብ ሓደ ጸላዊ ሰብ ኣይትጸበዮ። ከም መሰረታት፣ ከም ህዝቢ ተራና ክንዋጻእ ኣለና። ንዓኻ ኢልና ኣይኮንናን። ከም ህዝቢ ጽባሕ ናባና ክመጽእ ስለ ዝኾነ ዝትብሎ ዘለኻ ጸገም ወይ ዝትብሎ ዘለኻ ወጽዓ። ስለዚ ሕጂ ንሕና ዓቕሙ እንተረኺብና ጽባሕ ንግሆ ክብሪ ናይ ዝኾነ ሰብ፣ ሃይማኖት ናይ ዝኾነ ሰብ፣ እምነት ናይ ዝኾነ ሰብ ክኽበር። ኣብ ሆላንድ እዚ ሓንቲ ዓባይ ዝብልዋስ ናይ ሓደ ሰብ መንነትን ክብረትን ሃይማኖትን ኣይተንክፍ። ድርጅት እያ ትእስረካ፣ ናብ ወላ ሓደ ነገር ኣይትኣቱን። ድሕሪ ረጋጊጾም ኣብኣ ከለዉ እዮም ኣብ ክስታይ ዘእትዉኻ። እዚኣ ክንደምዳ ኢና ንደሊ። ግን ካብ ኣብርሃም ጀሚሩስ ነብሱ ክከላኸል ኣለዎ። ማዕረ ክንድኡ ኣነ ሰነፍ ዘብል የለን። ይበሉኻ ኣይበሉኻ ብዘየገድስ ኩሉ ግዜ ንስኻ ፕራውድ ምዃንካ ትኣምን ኣለካ። ኣነ ተዛሪበልካ ዝስምዓካ እንድሕር ኮይኑ፣ ኣነ እንድሕር ዘይተዛሪበ እውን the same time ዝስምዓካ እንድሕር ኮይኑ፣ ስገድ። መጀመርታ ንሕና ስታንድ ክንወስድ ኣለና። እቶም ዝምልከተና ሰባት ኣውቶማቲካሊ ኣብታ ዝነበርዋ ሚድያ ክትመጽእ ኣለካ። ንስኻ ንጽባሕ መጺኻ ከኣ ንስኻ ዘይኮነ ዋላ እቲ ካልእ ኮሚኒቲ ኣብታ ዝነበርዋ ሚድያ መጺኡ መልሲ ክህብ ይግባእ። ምክንያቱ መጀመርታ ንሕና ኢና ነብስና ክንከላኸል ዘለና። ንክብርታትና ክንከላኸል ዘለና ንሕና ኢና። ድሕሪ መልሲ ዝግብኦ ኮይኑ ማለት እዩ። ተንዒቕካ ንዒቕካ። መልሲ ዝግብኦ እንድሕር ኮይኑ ግን እቲ ኮሚኒቲ መጀመርታ ቁጽራዊ ሓቅታት ስለ ዘለዎ እቲ ዝበሃል ዘሎ ዋና እዩ ዝመጽእ ነገር። በዓል ስልጣን ተኾይኑ፣ መራሒ ውድብ ተኾይኑ፣ ዝኾነ ሓላፍነት ዝሃብናዮ ሰብ ተኾይኑ፣ ኣውቶማቲካሊ ንሕና እውን ክንብሎ መጻእነትና ንሱ እዩ። ካብ ስልጣን እውን ንኣልዮ። ምኽንያቱ ሳብቲ ሕግና ኣሎ። ዝኾነ ሰብ ኣብ ገዝኡ ኮይኑ ዝዛረብ ሳዕቤን ዘለዎ ሕጊ የብልናን። ኣነ ከይደ ክኣስሮ ኣይክእልን እየ። ኣነ ከይደ እቲ ኣፉ ክዓጽዎ ኣይክእልን እየ። ከም ህዝቢ ግን መጀመርታ ጸቕጥና ክነሕድር ይግብኣና። ንሕና ሓቢእናዮ፣ ሓደ ኣክቲቪስት እንድሕር ተዛሪቡ ትርጉም የብሉን። ምኹናን ካብ ህዝቢ፣ ዓገብ ምባል ካብ ህዝቢ እዩ ዝመጽእ ዘሎ መጀመርታ። እዚኣ ይመስለኒ ዘይንጹርነት እንተሃልዩኒ ስለ ዘይተኸታተልኩ ክኸውን ዝኽእል ምናልባት ማለት እዩ። ግን ኣነ ኩሉ ሻዕ ኣብ ጎንኻ በዛ ትብላ ዘለኻ ስምዒት እንድሕር ኩሉ ግዜ ማለት እዩ። ኣረዲእኻ ተዛረብ ተልካኒ እውን ምስ ሰልጠነ ላይፍ ክንኣቱ ንኽእል ኢና። ድሕሪ ተረዲእኒ ብዛዕባ እቲ ጉዳይ ማለት እዩ። ናይ ዳኒ እያ መስለኒ እታ ትሓስብ። ካብ ብሩህ መጻኢ ክትወርስ እንታይ ተሰሚዕካ? ክቡር ኣቦ ወንበር ምባል መን ይጸልእ ዳኒ? ኣብዚ ዘለዉ ኣባላትና ኩሎም ክቡር ኣቦ ወንበር ደሓን ዶ ውዒልካ እዮም ዝብሉ ነይሮም። ክቡር ኣቦ ወንበር በዚኣ ኮፍ በል። ናቹራሊ እኮ እዩ። ክቡር ኣቦ ወንበር ስተ ከነምጽኣልካ እብሉ ነይሮም። ኣብ ዝኾነ ኣኼባ ነዊሕ ሰዓት ዝዛረብ ነይረ። ሻለቃስ ሓለፋ ነይሮም። ሕጂ ሪጋ ሒዘ ዝበሃል ዘለኹ ዋላ ኣብቲ ኣኼባ። ሪጋ ሓዝ፣ ብሪጋኻ ተዛረብ፣ ታይም ሊሚት ኣሎ፣ ኣብ ስርዓትካ ትኣቱ። ምኽንያቱ ደመወዝና ንሱ እዩ ነይሩ። እንታይ ሕሸካ? ኤኒወይስ፣ ናትና ኣብ ነብሲ ወከፍ 3 ዓመት እቲ ባይቶና ስልጣን ኣለዎ። ካብኡ ጉባኤ እዩ ዝገብር። ካብኡ ከዓ ስልጣን ይቅየር። ሕጂ ኣብኡ ግን ግድን ጉባኤ ትፅበ ማለት ኣይኮነን። ኣብ መንጎ እቲ ናይ ስልጣን ገደብ ዝኾነ ገበን ክትገብር ትኽእል ኢኻ። ኮራፕሽን ድዩ፣ ሕጊ ምጥሓስ ድዩ፣ መትከል ምቕያር ድዩ፣ ዘይምስምማዕ ድዩ፣ ከጋጥም ይኽእል እዩ። እቲ ባይቶ ጉባኤ ከይገበረ ከባርረካ ክቕይረካ ይኽእል እዩ። ኣነ ኣብ ውራይ እየ ተኣልየ ዕድል ገይረ፣ ሰብ ዘለዎ፣ ህዝቢ ዘለዎ፣ ኣብ ሚድያ ዝሓልፍ እየ ወሪደ። እንድሕር ጥሒስካየን ከዓ ዋላ ኣብ ገዛ ከውርዱኻ ይኽእሉ እዮም። ሕጂ ከምቲ ዝበልኩኻ ሓደ ክንለምዶ ዘለና እዩ፣ ባህርያዊ ነገር እዩ። ክብረት ከኣ ኣለዎ። ንሕጊ ተገዚእኻ ክትወርድ ከለኻ፣ እቲ ባዕልኻ ዘቐመጥካዮ ሕጊ ከተተግብሮ ከለኻ፣ ንዓኻ እውን ክብረት እዩ። ካልእ ሰብ ብድሕረኻ ዝመጽእ ይኹን፣ ኣብ ካልእ ማሕበር፣ ኣብ ካልእ ውዳበ ዘሎ ከኣ ይርእየካ ማለት እዩ። ክገብሮ ኣለዎ። ኣብ ዘሎ ሕጊ ንዓኻ ዝኣምኑ ወዲብካ፣ ንዓኻ ዝሰማምዑ ወዲብካ እኮ 5 ዓመት ክትገብራ ትፍትን ትኽእል ኢኻ። ከምዚ ናይ ሮበርት ሙጋበ እናሻዕ እዩ ዝቕይራ እቲ ሕጊ። ራብዓይ ኣይትፍቀድን እያ ትብል፣ ሓምሻይ ከም ትፍቀድ ይገብራ። ሻድሻይ ምርጫ ኣይትፍቀድን እያ፣ ሻድሻይ ከም ትፍቀድ ይገብራ። ክንደይ 36 ገለ በፂሑ ከማን እንዳበለ። ካልኦት እውን ኣለዉ ከምኡ ዝገብሩ፣ ግን መሰረቱ እሳ ናተይ ፕሮሚስ እያ። ዋላ ጠጥዑሙ እትረፍ፣ ግን ክትግበር ነይርዋ፣ ንሳ ክትግበር ኣለዋ። ስለዚ እሳ ከዓ ኣብታ ኣጋጣሚ ኣብታ ጉባኤ ጌርናያ። ሕጂ እንኳዕ ሽዑ ቀልጢፍካ ይሓተትካ ንሳልስቲ ገለ። ሕጂ ለሚደ እየ። እዚኦም ምስራዕ ገለ መለ ለሚደ እየ። ተሰሪዐ እየ ዝኸይድ ዘለኹ። ግን ከም ተመኩሮ እውን ዘባእሰና ኩሉ ግዜ፣ ዋላ ዘስግኣና እዞም ኣቦታት ገለ ክብልዎ ዝጸንሑ፣ ክንድይብ ኮልና ጽቡቕ ንድይብ እሞ ክንምለስ ከለናስ ንጸድፍ። እሳ እታ ክተዛርብ ዝጸንሐት። ሕጂ ኩላትና ከይንጸድፍ ንጠንቀቕ። ማሕበር ዝሃበና ብሓባር ኮይና ውዑል ዝኣተናሉ፣ ጉባኤ ዝገበርናሉ፣ ስምምዕ ዝገበርናሉ ከነተግብር ክንክእል ኣለና። ሕጂ ዓንተቦይ ዝስከፍዋ ዝነበሩስ ቁርጥለይሲ ኣብዚኣ ምንቅስቃስናስ ስልጣን ከም ዘረከብኩስ ዝኾነ ሰብ ኣይጠቕሳን። ምስ ከድካስ ከይጠልመና። ለሚድያ ኣለኹ እኳ እታ ምውራድ ክትጠቕስዋ ይግባኣኩም ነይሩ። ወሪደ ምሽ? ሕጂ ብኣ ጌርካስ ወይ ታንቲ ዝብላዕ ዝስተ የብሉን ኢልኩም እዮም ትኾኑ ነዚ ምንቅስቃስና። ግን ሓፈሻዊ ከንውሓልኩም ኣይደልን እየ። ኣውራ ክንላመዶ ዘለና እቲ ዓብዪ ነገር ህዝባዊ ትካላት ብተግባር በታ ዝኣተኻላ ውዕል መሰረት፣ በታ ዝሃቡኻ ሓላፍነት መሰረት ምርካብ። ሕጂ ንዓይ ተኪእኒ ዘሎ ኣቦ ወንበርና 2 ዓመት ምስ በጽሐ ከዘክሮ እየ እንተዘይኣቲና። ሓንቲ ተሪፋ ኣላ። እንዳበልኩ ከዘክሮ እየ። ኣብኡ ዝበጽሕ ኣይመስለንን ከጻውተኩም ኢለ። እሞ thank you። ካልጋሪ መጀመርታ ሰላም ኩልኹም ተቓለስቲ። ብዙሓት ካባኹም እኳ ብገጽ ንፋለጥ ኢና፣ እቲ ናይ ኤድመንተን ዝነበረ ጉዳይ መስለኒ። ገሌኹም ድማ ሎማዓንቲ ተላልየኩም ኣለኹ። It is great. ዳኒ, thank you for the question. እታ ሕቶ ንዓይ ዳይሬክትሊ ጥራይ ትምልከት ኣይኮነትን፣ ንሓውና ስምረት ኮላይ ትምልከት እያ። ካብ ኣብዚ ዘሎ ግን